ጎይታ ሎሚ ዝበልካ ኣምላኽ ኢኻ። ከመይ እትዝክር ኣምላኽ ኢኻ። ከመይ እትበጽሕ ኣምላኽ ኢኻ። ኣሕዋተይ፣ ሎሚ ኣብ ውሽጠይ ሓደ ነገር፣ ጎይታ ኣብ ቤት ዘካርያስ ዝዘከሮ፣ ንዘካርያስ ዓመታት ካብ ንሱ ረሲዕዎ ዝነበረ፣ ተለማሚድዎ ዝነበረ ጸሎት ዘዘከረ ኣምላኽ። ኣምላኽ ግን ኣብ ምዱብ ግዜኡ በቃ፣ ኦይ፣ ቀደም ክሳብ ዝብል ግን መዘከር ዝኾነ ኣምላኽ፣ ዝዝክር ኣምላኽ፣ ሸለል ዘይብል ኣምላኽ እዩ ዘሎ። ኣብ ቅድሚ ኣምላኽ እስኻ ዓቢ ኢኻ። ኣታ ንኹሉ ትዝክር ኣምላኽ፣ ኣታ ትዝክር ኣምላኽ እስኻ ዓቢ ኢኻ፣ ተመስገን ኣለና። ኣንታ ኣብቲ ኦሮማይ ዝተባህለ፣ ኣብቲ ኣይከውንን ዝተባህለ፣ እስኻ ግን እትዝክር ኣምላኽ ነመስግን ኣለና። እስኻ ግን ኣቦ ንባርኸካ። ገረም ኢኻ። ከመይ መደነቕ ኢኻ ኣለና። ኣሕዋተይ፣ እዚ ዝዘከር ዝኾነ ኣምላኽ፣ እዚ ዘይርስዕ ዝዝክር ዝኾነ ኣምላኽ፣ በደልና ምስ ተዛረበ ኣብ ዮሃንስ 10 ከምኡ ኢሉ፣ መንፈስ ቃስ ከዘክረኩም፣ ከዘክረኩም፣ ከዘክረኩም እዩ እናበለ ይዛረበና። ሓደ ካብቲ ቃል ከዘክረኩም ኣለዎ። ሎሚ ጸለናዮ፣ በቃ ኣብ ሳንዱቕ ዝዓጸናዮ ነገር ስንድዒ ቀደም ጸልየሉ ነይረ ዝበልናዮ ዝመስል፣ ሎሚ መልሲ ሕቶ ዝኾነሉ ግዜ። ሎሚ ኣብ ቅድሚ ኣምላኽ በዚ ነገር፣ ብዛዕባ ናይ ሃገርና ነገር ኣብ ውሽጠይ እቱ ጥራሕ እዩ ዝመላለሰኒ። እግዚኣብሔር ከመይ ገይሩ ንሃገርና ይዝክራ እሱ ይፈልጥ እዩ። በቃ ከመይ ገይሩ ነህምያስ ሓደ ነገር ሓቲቱ ክዛረብዎ ከሎ መለስ በቃ ደሃይ የሩሳሌም ኢልዎም። ምኽንያቱ ናፍቖት ነይሩ፣ ተስፋ ነይሩ፣ ትጽቢት ነይርዎ። ሓደ ነገር ዋላ እኳ ተማሪኹ ኣብ ዓዲ ምርኮ ይሃሉ ተስፋ ነይርዎ። ብዛዕባ የሩሳሌም ምስ ሓደ ነገር ኢሉ በቃ የሩሳሌም ኩሉ ነገር ናታ ነገር ምስ ነገርዎስ እዩ ኣብ ልቡ ከቢዱ። ፍታሕ ኣብ ምንታይ ፍታሕ ጎዩ? ጸልዩ። ጾም ኣብ ውሽጡ ጾር በቃ ጸልዩ። እግዚኣብሔር ከኣ መልሲ ጸሎት ዘገባግቡ ሰባት፣ ነገራት ዘቀናንኡ ውሽጡ ክመልእ ከሎ፣ ኣብ ውሽጡ ክፍለጥ ከሎ ንርኢ። ሎምስ ከ እግዚኣብሔር ኣብ ህይወትና እቲ ዝኸብደና ዝመስል፣ እቲ ናይ ሃገርና ነገር፣ እንድዒ ናይ ሃገርና ነገርስ ዝበልናዮ፣ ብዙሕ ግዜያት ጸሊና ዘቐመጥናዮ፣ ብዙሕ ግዜ በቃ እንድዒ እዚ ነገር እዚ ዝበል፣ ሎሚ ግን እቲ ዝዝክር ኣምላኽ እሞ እንታይ ይሰኣኖ? ሎሚ ኣሕዋተይ ኣብ ብዙሕ እናበዝሐ ሓቂ ከኣ ሓቂ ከም እንታይ ገለ ኣይኮነን። ኣብ ማስ ሜድያ ንሰምዖ ጥራሕ ዘይኮነስ ዋላ ናይ ብሓቂ ከኣ ከምኡ እዩ ዘሎ። በቃ ብዙሓት ብዛዕባ ኣብቲ ከይቅበሩ፣ ኣብ ገዛ ክራይ ምእንቲ ከይካረዩ ብዙሕ ሕግታት ይወፁ። ብዙሕ ነገር ኣዝዩ ዝጠንከረ ነገር እዩ ወፂኡ ዘሎ። ሎምስከ እግዚኣብሔር ኣብቲ ናይ ሰብ መወዳእታ፣ ኣብቲ በቃ ብኽያት ዝበዝሓሉ ድቕድቕ ጸልማት ወጋሕታ ከም ዘሎ ኢና ንፈልጥ። ምኽንያቱ ኣብ ዘመናት ሙሉእ ናይ ኣምላኽ ፎርሙላ ተቐይሩ ይፈልጥ። ኣብ ዘመናት ሙሉእ ናይ ኣምላኽ ኣብቲ ድቕድቕ ጸልማት ድቕድቕ ብርሃን ከ ኣሎ ኣሕዋተየ። ደው ኢልካ ክትሪኦ ዘይትኽእል ብርሃን ከ ኣሎ። ሎምስከ በቃ በዚኣ ጸልማት ምስ ሓለፈት ዘሎ ብርሃን እናሓሰብና ሎሚ ኣብ ልዕሊ ነፍሲ ወከፍ ኣሕዋተይ ኣብ ዝተሃለና ኣብኡ በቃ ኣዝዩ ይኸቢድ። ኣብቲ ኣብኡ ከይደ ወላ ሓንቲ በጀካ ብኽያት ወላ ሓንቲ እዩ ዘይመጽእ። ኩሉ ሰብ በቃ፣ ኩሉ ሰብ ይሽኩር፣ ኩሉ ሰብ እዩ በቃ ምሩር፣ ኩሉ ሰብ እዩ በቃ ኣብ ጭንቂ። ብዛዕባ ዝበልዖን ዝሰትዮን ዝሽገር ህዝቢ፣ ብዛዕባ ዝኣትዎን ዝወጾን ሰላም ዝተነፈ ዘይብሉ፣ ብኹሉ ነገር በቃ ቆልዓ ከምቲ ቆልዓ ኮይኑ ክዓቢ ዝግብኦ ኮይኑ ይዓቢ። ሎሚ ኸ ኣቦይ ድዩ ዘሎ? ሎሚ ኸ ሓዝዩ? ሎሚ ኸ ድሕሪ ክንደይ ዕረፍቲ ይመጽእ ይኸውን? ኣብዚ ንግሆን ምሸት እናተረኣየናስ ተንፈላለስ ከመይ ይኸብደና? ክልተ ሰሙን ይኸብደና። ኣብኡ 3 ዓመት፣ 4 ዓመት፣ 5 ዓመት፣ 7 ዓመት በቃ ኖርማል እዮም እዞም ዓመታት እዚኦም ክኮ ኣቦን ውሉድን ኣዩ። ክንደይ ህዝቢ ኸ ኣብ ቤት ማእሰርቲ ኣለና ኣሕዋት? ክንደይ ህዝቢ ኸ ይሳቐ ኣሎ? ክንደይ መርዑት የለወን ኣብ ቤት ማእሰርቲ ኣለዋ? ክንደይ መርዓውቲ ምስ ባድልኦም ኣብ ቤት ማእሰርቲ ኣለዉ? ክንደይ ህፃናት ኣብ ቤት ማእሰርቲ ክንደይ ኣቦታት፣ ክንደይ ኣዴታት፣ ክንደይ ኣሕዋት ኣብ ቤት ማእሰርቲ ሞይቶም? እግዚኣብሔር ሎሚ ንስኻ ክዝክረና ንጽሊ። ሎሚ ንስኻ እግዚኣብሔር ጸጋኻ ከተብዝሕ ኣብቲ ኣብኡ ዘሎ ህዝቢ ንጽሊ ኣለና። ኣብቲ ኣብኡ ዘሎ ህዝቢ ጸጋኻ ከተብዝሕ ንጽሊ ኣለና። ንዓኻ ይከኣለካ እዩ። ንዓኻ ዝኸብደካ ነገር የለን። ንዓኻ ቀሊል ምዃን ኢና ንፈልጥ። ሎሚ ጽዋእና ክሳብ ዝመልእ ድዩ? ክሳብ መዓስ እዩ እዚ ነገር እዚ ንብል ኣለና። ኣቦ ኣዘክረና። ብፅሓና ንብል ኣለና ባባ። ኣቦ ንስኻ ትኽእል ሎሚ ኢድካ ክዝርግሓልና ንጽሊ ኣለና። ኣቦ ከምቲ ንዘካርያስ ንዓመታት ሕቶታቱ ዝዘከርካዮ ሎሚ ኸዓ ንህዝብናን ንሃገርናን ዘክር ንብል ኣለና። ንህዝቢ ኤርትራ ዘክር ንብል ኣለና። ንህዝቢ ኢትዮጵያ ዘክር ንብል ኣለና። ንህዝቢ ሱዳን ዘክር ንብል ኣለና። ንኹሉ ንሶማል ዘክር፣ ነቲ ኣብ ኢስት ኣፍሪቃ ብብዙሕ ሽግር ዝሓልፍ ዘሎ ዘክር ንብል ኣለና። ኣሕዋተይ ኣይንገብሮን ኢና እምበር ቃል ኣምላኽ ከምዚ ዝብለና፣ እቶም ብመከራ ዝሓልፉ ከምቲ መከራ ዝሓልፍዎ፣ እቶም ተኣሲሮም ዘለዉ ከም መተኣስርቶም ዋጋ ክፈሉ እዩ ዝብለና። ብጸሎት ደው ክንብል እዩ ዝግብኣና። ሎሚ እስከ እግዚኣብሔር በዚ ነገር እዚ እስኻ ክትረድኣና ንጽሊ ኣለና። እስኻ ክትረድኣና። ኩሉ ግዜ ኣብዚ ቤተክርስትያን ሓደ ልምዲ ኣሎ። ኩሉ ግዜ ብዘይ ምብታኽሲ ፓስተር ብዛዕባ እዚ ነገር እዚ ይጽሊ። ሎሚ እስከ በቃ እግዚኣብሔር ኣብ ቤትና ኹን ኣብ ካልእ ኹን በቃ በዚ ነገር እዚ ክንሰምዕ ከለና ኸዓ ከም ኖርማል በቃ ፎርሙላ ዘይኮነስ ከም ኖርማል ሕጂ ኸዓ ፓስተር ብዛዕባ ሃገርና ኸጸልየና እዩ ዘይኮነስ ተሰሚዕና በቃ እናተረዳኣና ክንጽሊ። ጎይታ እስኻ ትኽእል፣ ጎይታ እስኻ ትኽእል ኢኻ። እስኻ ንዓኻ ቀሊል። ሎሚ ጸጋኻ ክተብዝሕ ንጽሊ ኣለና። ኣብታ ብብዙሕ ትሓልፍ ዘሎ ህዝቢ ጸጋኻ ክተብዝሕ ንጽሊ ኣለና። ጸጋኻ ክተብዝሕ ጎይታ ንጽሊ ኣለና። ረድኤትካ ክበዝሕ ንጽሊ ኣለና። ጎይታ ንዓኻ ቀሊል እዩ። ንዓኻ ቀሊል ምዃኑ እፈልጥ ኣለኹ። ንዓኻ በቃ ናይ ሓንቲ ቃል እያ እብል ኣለኹ። በቃ ከምኡ ምዃንካ ስለ ዝኣምነካ፣ ከምኡ ምዃንካ ስለ ዝፈልጠካ ከምኡ ኢኻ እብል ኣለኹ ጎይታ። ኩሉ ትኽእል ኢኻ እስኻ። ሎሚ ጎይታ ኣባኻ ንጸሊ። ኩሉ ትገብር ኢኻ እሞ ሎሚ ጎይታ ኣባኻ ንጸሊ ኣለና። ኣታ ረዳእ ዝኾንካ ኣምላኽ ተመስገን። ኣታ እትበጽሕ ኣምላኽ ተመስገን። ኣታ መፍትሕ ኩሉ ዝኾንካ ኣምላኽ ተባረኽ እብል ኣለኹ። ጎይታ ሎሚ ስለ ህፃናት፣ ስለ መንእሰያት፣ ስለ ኩሎም ብብዙሕ መከራ ዝሓልፉ ዘለዉ ኣብ ዝተፈላለየ ቦታ፣ ኣብ ሊብያ፣ ኣብ ዝፀዋዕካዮ ቦታ በቃ ብዝተፈላለየ መንገዲ ዝሓልፉ ዘለዉ ጎይታ እስኻ ዘክር ንብል ኣለና። ሎሚ ናይ ምዝካር መዓልቲ በቃ ሎሚ እግዚኣብሔር ጸሎትና ንዝክር ኣለና። በቃ ጸሎትና እግዚኣብሔር ሎሚ ኣብ ቅድሜኻ ነቕርቦም ኣለና። ኩሎም ሕቶታትና ናባኻ ንድርብዮም ኣለና። ሎሚ ናይ ምዝካር መዓልቲ ክኾነልና ንጸሊ ኣለና። ሎሚ እግዚኣብሔር ንስኻ ቀሊል ኢኻ፣ እስኻ ኣይትርስዕን ኢኻ። ግን ከምቲ ዝዘከርካዮ ዝተባህለ ዘክረና ንብል ኣለና። ሎሚ ናይ ምዝካር ግዜና ይኹን ንብል ኣለና እግዚኣብሔር። ኣምላኽ ሎሚ እግዚኣብሔር ኢዱ ክዝርግሕ ሎሚ እግዚኣብሔር ኢዱ ክዝርግሕ ንጸሊ ኣለና። ሎሚ በዚ ኸቢድ መከራ ግን እግዚኣብሔር ኣቦ ሓደ ነገር ኣብቲ ዓዲ ክኸውን፣ ንብዙሕ ንወንጌል ክኸውን ጎይታ፣ ኣብ ልዕሊ እቶም ኣመንቲ ጸጋኻ ክተብዝሕ፣ ሓይሊ ክትህቦም፣ ጽንዓት ክትህቦም ጎይታ ንጸሊ። ኣብ ልዕሊ እቲ ነፍሲ ወከፍ ዝበጽሕ ዘሎ ድማ ምንቅጥቃጥ ክኸውን ንጸሊ። ኣብ ልዕሊ እቲ ዝትንስእ ህዝቢ እግዚኣብሔር ኣቦ ሎሚ ወንጌልካ ብሓይሊ ክስበኽ ንጸሊ ኣለና። ወንጌልካ ብሓይሊ ክበጽሕ ንጸሊ ኣለና። ወንጌልካ ኣብ ነፍሲ ወከፍ ቤት ክረአ ንጸሊ ኣለና። እዚ መከራ እዚ ንወንጌል ክኸውን ንጸሊ ኣለና። እዚ ክብደት እዚ ንወንጌል ክኸውን ንጸሊ ኣለና። ጎይታ እስኻ ትኽእል ኢኻ። ጎይታ እስኻ ከመይ ከም ትገብር ትኽእል ኢኻ። ከምኡ ስለ ትገብር ነመስግን። ከምኡ ስለ ትዓዪ ንባርኸካ ኣለና። ከምኡ ስለ ትሰርሕ ጎይታ እስኻ ከኣሊ ምዃንካ፣ እስኻ ስልጡን ምዃንካ ንዛረብ ኣለና። ኣምላኽና ሰናይ ኣምላኽ እዩ። ኣምላኽና ዓቢ ኣምላኽ እዩ። ኣምላኽና ኩሉ ዝኽእል ኣምላኽ እዩ። ሎሚ እግዚኣብሔር በዚ ነገር እዚ ጣልቃ ስለ ትኣቱ ነመስግነካ። ረዳኢና ስለ ዝኾንካ ነመስግነካ ኣለና። ዓቢ ስለ ዝኾንካ ነመስግነካ ኣለና። ስልጡን ስለ ዝኾንካ ነመስግነካ ኣለና። ጎይታ ህያው ኢኻ እሞ ተመስገን። ሕጂ እውን እግዚኣብሔር ኣቦየ ደጊምና ነመስግነካ ኣለና። ኣብ ኩሉ ነገራትና ጣልቃ ክትኣቱ ስለ ዝፈተኻ ነመስግነካ ኣለና። ኣብ ኩሉ ነገራትና ንስኻ ክትዓዪ ስለ ዝፈተኻ ነመስግነካ። ኣሕዋተይ፣ እግዚኣብሔር ሰናይ እዩ። ከምቲ ንዘካርያስን ንኤልሳቤጥን ዝዘከሮም ኣምላኽ ዝበጽሖም፣ ሎሚ ኸኣ እግዚኣብሔር ንዓድና ምብጻሕ ይኹን ንብል ኣለና። እግዚኣብሔር ንስኻ ምብጻሕ ስለ ትገብር ነመስግነካ ኣለና። ሎሚ ምብጻሕ ስለ ዝገበርካ ነመስግነካ ኣለና። እግዚኣብሔር ኣቦየ ሕጂ እውን ደጊምና ነመስግነካ ኣለና። ኣብ ኩሉ ነገራት ንስኻ ጣልቃ ስለ ትኣቱ ደጊምና ንባርኸካ ኣለና። ጎይታ፣ እዞም ኣብዚ ዘለና ድማ እግዚኣብሔር ኩልና በቃ ነቲ ሲትዌሽን ናትና፣ እዚ ናትና በቃ ሕቶ ዝኾነና ኩሉስ በቃ ምስቲ እሳቶም ዝሓልፎ ዘለዉ ኩሉ በቃ ወላ ሓንቲ እዩ ቁጽሪ ዘይብሉ፣ ወላ ሓንቲ በቃ ዘይሕሰብ። ሎሚ እግዚኣብሔር ካብኡ ካብቲ ናትና ጫቕጫቕ ወፂና ኣብቲ ናትካ ዕዮ ክንኣቱ ርድኣና። ካብ ኩሉ ነገር እግዚኣብሔር ኣብቲ ናትካ ነገር ክንርከብ ርድኣና ንብል ኣለና። እግዚኣብሔር ንስኻ ትኽእል ኢኻ፣ እትረድእ ኣምላኽ ኢኻ እሞ ጎይታ ከምኡ ስለ ትገብር ነመስግነካ፣ ከምኡ ስለ ትበጽሕ ንባርኸካ ኣለና። ኣቦየ ተመስገን፣ ዓብዪ ስለ ዝኾንካ ተመስገን፣ ምሕረተኛ ስለ ዝኾንካ ተመስገን ንብል ኣለና። እግዚኣብሔር ይመስገን። ጎይታ ሕጂ እውን እግዚኣብሔር ሰናይ፣ ኣምላኽና ዓብዪ እዩ። ኣምላኽና ስልጡን እዩ። ንኣምላኽና ዝኸብዶ ነገር ወላ ሓደ የለን ኣሕዋተይ። ኩሉ ከም ዝኽእል ኢና ንፈልጥ። ኩሉ ንዕኡ ቀሊል ምዃኑ እናፈለጥና ነገራትና ናብኡ ደርቢና ኢና። ንሱ ከኣሊ ኣምላኽ፣ ንሱ ስልጡን ኣምላኽ እዩ እሞ ተመስገን ንብል ኣለና። ናቱ ሓንቲ ቃል ንብዙሕ እያ ትዕርሞ ጎይታ። ሎሚ ሓንቲ ቃል ጥራሕ ተዛረብ ንብል ኣለና። ሓንቲ ቃል ጥራሕ ኩን እሞ ሽዑ ቤትና፣ ሃገርና፣ ህይወትና ኩሉ ይፍወስ። ሎሚ ምፍዋስ ክኸውን ንጸሊ ኣለና። እግዚኣብሔር ስልጡን ስለ ዝኾንካ፣ ኣብቲ ናትካ ሓንቲ ቃል ብዙሕ ምዕራይ ስለ ዘሎ፣ ኣብቲ ናትካ ሓንቲ ቃል ደው ዝብል ልቢ ስለ ዘየለ፣ ኩሉ እዩ በቃ ትሕት ዝብል እሞ ጎይታ ከምኡ ክትገብረና ንጸሊ። ትሕት ክንብል ንደሊ ኣለና። ትሕት ክንብል ንደሊ ኣለና። ኣነ ንኣሕዋተይን ትሕት ክንብል ንደሊ ኣለና። ሎሚ መመሊስና ገጽካ ምርኣይ ክኾነልና፣ ዕረፍቲ ኣባኻ ከም ዘሎ ጥራሕ ምፍላጥ ክኾነ፣ ካብቲ ኩሉ እንሰምዖ፣ ካብቲ ኩሉ እግዚኣብሔር ኣቦ ነገራት ዓቕሊ ነገራት ከምዚ ኮይኑ ወፂና እግዚኣብሔር ሎሚ ንስኻ ትዓቢ ክንብል ሎሚ ንስኻ ዓቢኻ ጥራይ ክንብል ርድኣና። ከመይ ጌርካ ከም ተንብረና ንስኻ ትፈልጥ ኢኻ። ንስኻ ከመይ ጌርካ ከም ተኺደና ትፈልጥ ኢኻ። ጎይታ ሎሚ ሓይሊ ክትህበና በዚ ነገር እዚ ንጸሊ። ብኩሉ ትረድእ ኣምላኽ በይንኻ ኢኻ እሞ ተመስገን ንብል ኣለና። ኣምላኽ እስኻ ንብል ኣለና። እግዚኣብሔር ኣቦየ ኣብ ህይወትና ሰናይ ነገር ስለ ዝገበርካ ነመስግነካ ኣለና። ኣብ ህይወትና ዓበይቲ ነገራት ስለ ዘርእኻና ነመስግነካ ኣለና። እግዚኣብሔር ድንቂ ኣምላኽ ኢኻ እሞ ተመስገን። እግዚኣብሔር ግኑን ኣምላኽ ኢኻ እሞ ተመስገን። እግዚኣብሔር ስልጡን ኣምላኽ ኢኻ እሞ ተመስገን። ጎይታ ብነገር ኩሉ ነመስግን። ንስኻ ህያው ስለ ዝኾንካ ሎሚ እውን ኣብዚ ዘለዉ መንእሰያት ዘለዎም ኢና ኣሕዋት። ስለ መንእሰያትና ብብዙሕ በቃ ነብሶም ብብዙሕ ትሕለል ዘላ፣ ብብዙሕ ትፍተን ዘላ፣ በቲ ዓርከ መዘና ይፍተኑ፣ በቲ በቲ ብመስተታት ይፍተኑ፣ በቲ በቃ በቲ ማስ ሜድያ ይፍተኑ፣ ብኹሉ ነገር ይፍተኑ። ሎሚ እግዚኣብሔር ባላሃዮም ንብል ኣለና። ንሕና ኣብ ዝሓለና ክንሕልዎም ኣይንኽእል፣ ኣብ ዝኸድና ከድና ክንበጽሖም ኣይንኽእልን ኢና። ንስኻ ግን ትበጽሕ ኢኻ፣ ንስኻ ግን ትኽእለሉ ኢኻ ጎይታ። ሎሚ ምብጻሕ ክኸውን ኣብ መንእሰያትና፣ ሎሚ መንእሰያትና ካብ ኩሉ ነገራት ክለዩ ንጽልል፣ ካብ ኩሉ ነገራት ክባልሁ ንጽልል። እግዚኣብሔር ኣታ ትረድእ ኢኻ፣ ኣታ ትረድእ ኣምላኽ፣ ኣንታ ትበጽሕ ኣምላኽ። ሎሚ መንእሰያትና ሒዝና ናባኻ ንቐርብ ኣለና። ንስኻ ኣቦኦም ክትሓልፍ፣ ንስኻ ኣቦኦም ምሕላፍ ግዲ ክኾነካ ንጽሊ ኣለና። ሎሚ ንስኻ ኣብ ነፍሲ ወከፍ ወልፍታት ዘለዉ፣ ኣብ ነፍሲ ወከፍ ማእሰርቲታት ዘለዉ፣ ኣብ ነፍሲ ወከፍ ሕማማት ዘለዉ፣ ኣብ ነፍሲ ወከፍ ሽግር ዘለዉ ሎሚ ንስኻ ሕለፎም ንብል። ሎሚ ንስኻ ኣቦኦም ምሕላፍ ግድን ይኹንካ ንብል። መንእሰያትና ምሕላፍ ግዲ ይኹንካ ንብል ኣለና። ሎሚ ሜና በሉ ከምቶም እዮም ዝተመልመሉ ህፃናት ክህልዉና እግዚኣብሔር ኣብቲ ናብትን ዘይብሉ ትኽ ዝበሉ በቃ ነቲ ናትካ ነገር ዝፈርሑ ህፃናት፣ ነቲ ናትካ ነገር ዝፈርሑ እግዚኣብሔር ንህፃን በታ ክኸደላ ዝግብኦ መንገዲ ኣርእዮ እሞ ምስ ኣረገ ካብኣ ኣይተልግስ። ሎሚ እግዚኣብሔር በዛ መንገዲ እዚኣ ምኻድ ይኹነሎም ንብል ኣለና። ሎሚ እግዚኣብሔር ብኣ ምኻድ ይኹነሎም ንብል ኣለና። ንሕና እንገብሮ ነገራት እቲ ካባኻ ወፃኢ ዝኾነ ኣይርኣይዎ ንብል ኣለና። ሸፍኖም ንብል ኣለና። ሎሚ ግን ንስኻ ምርሓዮም ንብል ኣለና። በይንኻ ምርሓዮም ንብል ኣለና። በይንኻ ውሰዶም ንብል ኣለና። እግዚኣብሔር በይንኻ ኣሳልዮም ንብል ኣለና። ንዓና ጥበብ ሃበና፣ ከምቲ ንስኻ ትደልዮ ክንገብር፣ ከምቲ ንስኻ ትደልዮ ክንለኣኽ፣ ከምቲ ንስኻ ትደልዮ ክንሰርሕ ርድኣና። ጥበብን ሃበና፣ ምስትውዓል ሃበና፣ ሓይሊ ሃበና ጎይታ፣ ፍልጠት ሃበና ንብል ኣለና። ክንፈልጥ ክንጽዕር፣ ከመይ ጌርና ደቅና ክንዕቢ፣ ካብ ዝሓለፉ ኣቦታትና ክንሓትት፣ ከመይ ጌርና ክንገብር፣ ካብ ብዙሕ ምኽርታት ክንወስድ ጎይታ። ሎሚ ኣነ ይፈልጥ ምባል ይኣኽለና ንብል ኣለና። ሎሚ እግዚኣብሔር ሓውና ሓብትና ክምህሩና ከለዉ፣ ክነግሩና ከለዉ፣ ዋው እዚኣ ትጠቕመኒ እያ እንዳበልኩ ብጽቡቕ ኣረኣእያ ክወስድ፣ እዚ ኸ ንዓይ እንታይ ክምህረኒ ኸይብል ጎይታ ርድኣኒ። ሎሚ ካብ ትዕቢት ሓልወና ንብል ኣለና። ሓንቲ ከም ዘይንፈልጥ ኮይንና ኣብ ቅድሜኻ ንቐርብ ኣለና። ካብ ኩሉ ትዕቢት ሓሊኻ ንስኻ መሃረና ንብል ኣለና። ሎሚ ዕድል እዩ ሰብ ካብ ናቱ ጽቡቕ ዝተዓወተሉን ዝወደቐሉን ክነግረካ። ኩሉ ሰብ በቃ ክንዲ ምንታይ ዕድል እዩ። ኣብዚ ቦታ ኸ ኩሉ ሰብ እዩ ክነግረካ ዝደሊ፣ ግን ክንሰምዕ እንደሊ ዶ? ቦታ ኣነ ንብዙሓት ሰባት ሓቲተ ክነግረካ ዘይደሊ ሰብ ኣይረኸብኩን። በቃ ግን እንታይ ኣሎ በቃ ሎሚ ናትና ምፍጣን ክኸውን፣ ሎሚ ብዙሕ ነገራት እናኣከብና ክንከይድ ጎይታ ንብል ርድኣና ንብል ኣለና። ልብና ከይዕበ ርድኣና ንብል። ሞኒ ንስኻ ነቲ ዝሃብካና ብሕድሪ ውሉድ ክንምህሮም፣ ክንዛረቦም፣ ክንምዕዶም፣ ክንዕብዮም፣ ከምቲ ዝግብኣና ጌርና ክንኩስኩሶም መመሊስካ ፍልጠት ሃበና። ጥበብ ናትካ ይብዝሓልና ንብል ኣለና። ጎይታ ንስኻ ስልጡን ስለ ዝኾንካ፣ ንስኻ ከኣሊ ስለ ዝኾንካ ተመስገን፣ ንስኻ ዓብዪ ስለ ዝኾንካ ተመስገን ንብል ኣለና። እግዚኣብሔር ከምኡ ስለ ዝገበርካ ተመስገን። ሕጂ እውን ብነገር ኩሉ ንባርኸካ፣ ብነገር ኩሉ ልዕል ነብለካ ኣለና። ኣምላኽና ሰናይ ስለ ዝኾንካ፣ ኣምላኽና ከኣሊ ኣምላኽ ስለ ዝኾንካ ንባረኽ። ኣሕዋተይ፣ ደቅና ብኹሉ ነገር ከምቲ ዝኾንዎ ኮይኖም ክኸዱ ኩሉ ግዜ ናትና ትግሃት ብጣዕሚ ኣገዳሲ። ምኽንያቱ ኣብዚ ንኽመሃሩ ብዙሕ ዕድላት ኣለዎም። ኣብ ሰዓቶም ከምቲ ናህና ሰዓታት ሰዓት 10፣ ሰዓት 10 ንዓና ጥራሕ ኣይኮነን፣ ዋላ ነቲኦም ህፃናት ኦረዲ ኣብዚ ሰዓት 9:30 እዮም ዝጅምሩ። እስከ ከምኡ ኦረዲ ርብዒ ጎደል ጀሚሮም ኣለዉ። ሎሚ እስከ እግዚኣብሔር በቃ ትግሃት ክኸውን ኣብ ውሽጥና፣ ንዓና ኢልና ጥራሕ ዘይኮናስ ንደቅና እውን እግዚኣብሔር ዋጋ ክንከፍል ኣና ንብል። ኣብቲ ፕራክቲስ ዘለዎም ነገራት ተጊህና ክነምጾም ርድኣና፣ ተጊህና ክንምህሮም፣ ተጊህና ክንገብር ርድኣና ንብል ኣለና። ጎይታ ኩልና ተሓባቢርና ክንሰርሕ እግዚኣብሔር ልቢ መምሃራን ከይሕለል ርድኣና ንብል ኣለና። ጎይታ ከመይ ከም ትገብር ትፈልጥ ኢኻ። ጥበብ ሃበና፣ ትግሃት ሃበና ንብል። እግዚኣብሔር እሙን ስለ ዝኾንካ ተመስገን። ብኹሉ ነገር ክትረድኣና እግዚኣብሔር ነመስግነካ ኣለና። ሎሚ ልቢ መምሃራን ከምቲ ዝግብኣና ክንገብር ርድኣና ንብላ። ጎይታ ብዙሕ ዋጢጥ ክህልወና ይኽእል፣ ግን ንጎ ሓደ ሓውስ ሓደ ነገር ኢሉ ኩሉ ግዜ እቲኣ ዘረባ ትገርም። ንደቅና ዋጋ ምኽፋል ኣይተርፈና። ወይ ኣቐዲምና ብናእሽቱ ንኽፈለሎም፣ ሸው ግን ግድን ኢና ዝኸፍአ ምኽፋል ንሱ ይብል። ሎሚ እስከ ኣብቲ እቲ ምርጫ ንጹር እዩ። ኣብቲ ቅድሚት ዘሎ እዩ ዝሕሽ። ሎሚ ትግሃት ሃበና። ዓሰሉ ግዜ ከይመፀና ርድኣና። ብኻ ከምዚ ገይረ ከይንብል እናፈለጡ እንታይ ዝብል ጎይታ ብጣዕሚ እየ ዝፈርሕ። ነገር እዚ ገይረ ከይብል ብጣዕሚ እየ ዝፈርሕ። ኣና ነዴታት ሓይሊ ክትበና ሎሚ ኣብ ስድራ ቤታት ንጸልል። ኣብ ስድራ ቤታት እግዚኣብሔር ጥዑያት ስድራ ቤታት ክህልዋና ንጸልል። ንደቀን ከምቲ ዝግባእ ገይረን ዝቕጉሳ፣ ከምቲ ዝግባእ ገይረን ዝምህራ፣ ከምቲ ዝግባእ ገይረን ዝዕጥቃ ስድራ ቤታት ክህልዋና ንጸልል። እግዚኣብሔር ኣብ ውሽጢ ቤትና ንስኻ ትፈልጥ ኢኻ። ሎሚ ንስኻ እግዚኣብሔር ብኣና ክትሓልፍ፣ እቲ ጽቡቕ ዝኾነ ባህርያትና ክቕጽል፣ እቲ ጽቡቕ ዘይኮነ ድማ ክቅረፍ ንጽሊ ኣለና። ጽቡቕ ዘይኮነ ነገር ካባና ይቀረፍ ንብል ኣለና። ጽቡቕ ዘይኮነ ነገር ካባና ይተኣለ ንብል ኣለና። ጎይታ ህያው ስለ ዝኾንካ፣ ጎይታ ስልጡን ስለ ዝኾንካ ተመስገን። ጎይታ ዓቢ ስለ ዝኾንካ ተመስገን። ኣምሹር ካብዚ ኣብ ማእከልና ዘሎ ሰብ እናፈለጠ ዘባላሹ ነገር እናፈለጠ ዘባላሹ የለን። ሎሚ ግን ሓይልን ምስትውዓልን ክኸውን ንጽሊ። ሓይልን ምስትውዓልን ኣብ ነፍሲ ወከፍና ክኸውን ግን ንጽሊ ኣለና። ምርዳእ ክኸውን ንጽሊ ኣለና። ኣነ ኸማን በቲ ዝፈልጠኩም ንምንታይ ኣብ ደቅኹም ሓልዮት ከም ዘለኩም እፈልጥ። ኣምላኽ ከ ደኣ ክንዲ ምንታይ ኣባኹም ዘይተኣማመነሉ ኣሕዋተይ? ኣምላኽ ከ ደኣ ክንዲ ምንታይ እቲ ኣባኹም ዘቐመጦ? ኣሚኑ እኳ እዩ ዝህበና ዘሎ ኣሕዋተይ። ኣሚኑ እኳ እዩ ዝህበና ዘሎ። ጎይታ እስኻ ረዳኢ ኢኻ፣ ተመስገን። ጎይታ ከምቲ ኣሚንካ ዝሃብካና እሙናት ኮይንና ክንገብር ርድኣና ንብል። ጎይታ እስኻ ጻድቕ ስለ ዝኾንካ ተመስገን። ከኣሊ ስለ ዝኾንካ ተመስገን። ሎሚ እውን ስለ ስድራ ቤታት ንጸሊ። ነፍሲ ወከፍ ሓዳራት እግዚኣብሔር ደብዳቤታትና ክነንብብ ርድኣና። ሎሚ እግዚኣብሔር መጀመርያ ብርእስና ንጸሊ። ኩለን ኣነን ኣሕዋተይን እግዚኣብሔር ኣቦ ከምቲ ዝግብኣና ንዓና እንታይ ኢኻ ኢልካና ክንብል እግዚኣብሔር ኣብ ቃልካስ ብዛዕባና ዝተጻሕፈ እሞ ንሱ ከም ዘይገበረ ኣነ ከመይ ገይረ ከም ዝገብር፣ እሞ ንሱ ቅድም ከም ዝግበር፣ እሞ ንሱ እኳ ከም ዘይገበረ ከይንብል ርድኣና ንብል ኣለና። ሎሚ ናትና ደብዳቤ ጥራሕ ክነንብብ ርድኣና። ሎሚ ናትና ነገር ጥራይ ክንፈልጥ፣ ሎሚ እግዚኣብሔር ክንእዘዝ፣ ሎሚ ክነኽብሮም፣ ሎሚ ክንሰምዖም፣ ሎሚ ድሌታቶም ክዛረቡ ነቲ ኣይትግበርዎ፣ ከምዚ ትግበራ ዝብልዎ እግዚኣብሔር፣ ኩሉ ነገር እግዚኣብሔር ጽባሕ ንግሆ ግን ናይ ሞጎታ በዚ ነገር እዚ ከምኡ ጌርካ ስለ ዝሰማዕካዮ ኣሕዋተይ ሰብ ኣይኮነን ኣምላኽ እዩ ከምኡ ኢልዎ። ነቲ ርእስና ክንሰምዕ ርድኣና ንብል ኣለና። ነቲ ርእስና ኣብካና ኣብታ ቤት እግዚኣብሔር ንዕኡ እግዚኣብሔር ክንዕጥቕ ርድኣና። ሎሚ ርእሲ ዘይኮንና ክንከውንሲ በቃ ብድሕሪት ኮይንና ክንደፍኦ፣ ብድሕሪት ኮይንና ናብቲ ናይ ኣምላኽ ነገር ክንደፍእ፣ ብድሕሪት ኮይንና ናብቲ ጽቡቕ ነገር ክንደፍኦም ርድኣና ንብል ኣለና። ጎይታ ከኣሊ ስለ ዝኾንካ ሎሚ እግዚኣብሔር እቲ ናትና ንዓና ዝሃብካና ጽባቐ ክንጥቀመሉ ርድኣና። ረዲእና ክንጥቀመሉ፣ ቤትና ነማሙቕ ሰባት ክንከውን ርድኣና። ቤትና እግዚኣብሔር ሰላም እነምጽእ ሰባት ክንከውን ርድኣና። ኣብ ቤትና እግዚኣብሔር ሰሓቕ ክህሉ ንገብር ሰባት ክንከውን፣ ጥበብ ዝመልኣና ሰባት ክንከውን፣ ከምተን ኣዴታት ክንከውን እግዚኣብሔር በዓል ኩለን ኣብ መጽሓፍ ዘለዋ በዓል ርብቃ ኩለን ኣብኡ ዘለዋ ኣሕዋተይ ንሰብኡተን እዚ ናህና እዩ ዘሎ ጻሕፈን ነይሮም። እሶም ይፈልጥዎ ግን ኣይተጻሕፈን። ዓብዪ ነገራት እንብሎ ኸማን ሎሚ ጎይታ ኩሉ ጥበብ ክትበና ንጸሊ። ከምኡ ጌርካ ስለ ትሰርሓና ነመስግነካ ኣለና። ኣብ ኣቦታት እውን ንጸሊ ኣለና። እሳቶም ኣብቲ ቤት ርእሲ ቶም እግዚኣብሔር ኣቦ ኩሉ በቃ ነታ ቤት ንምህናጽ ዘይከውን ዘበለ ዝሪኦም ዘሎ እግዚኣብሔር ኩሉ ምእንቲ ንሕና ካብ ስምዒት ክንወፅእ፣ ስምዒታት ወፂእ በኣና ንቃለስ፣ ንሳቶም ድማ እቲ ንዕኦም ነገራት ክቃለስዎ ግዜ ከፍቅሩ እግዚኣብሔር። ፍቕሪ ማለት ግዜ ምሃብ ማለት ገዛ ኣብ ቤትና ብዙሕ ዘሸግረና ኣብዚ ግዜ ዓኒ ኣብቲ ቴክኖሎጂ ኮይኑ እዩ ዝስምዓኒ። ዝበዝሐ ግዜና ዝወስድ እሱ ኮይኑ እዩ ዝስምዓኒ። ሎሚ እግዚኣብሔር ኣሕዋትና ድጋፍ ክትገብሩ ኣለኹ። ቤቶም ከመሓድሩ እግዚኣብሔር ኣቦ መመሊስካ ንነብሶም ከይርኩ ሎሚ ኣብ ቤቶም ሎሚ ነፍሲ ወከፍ ደቅና ኣደ የንብብ ነይራ ዝብል ታሪክ እግዚኣብሔር ኣቦ እቲ ሃርድ ኮፒ መፅሓፍ ሓዝና ሎሚ ኣብ በቤትና እዚ ምልማድ እዚ ኩሉ ነገር ክተውፃና ነቦታት ከምቲ ዝግብኦም ክኾኑ ኩሉ ነገር እግዚኣብሔር ፍሩ ሓልዩ እቲ ንዕኦም ዝተጻሕፈ እቲ ንዕኦም ዝተባህለ ኣብ ቃል ኣምላኽ እንታይ ብዛዕባይ ተባሂሉ ኢሎም እግዚኣብሔር ደብዳቤኦም ክገብሩ ርድኣዮም። ንሕዋት እዮም ምብላል ጎይታ ብኩሉ ነገር ንስኻ እግዚኣብሔር ሓይሊ ስለ ትቦም ጎይታ ንስኻ እሙን ኢኻ። ደጊምና ንባርኸካ ብኩሉ ነገር ኣብቲ ጥዑይ ስድራ ቤት ጥዑይ ዝኾነ ኮሚኒቲ ኣብቲ ጥዑይ እንታይ በቃ ኣብ ጥዑይ ስድራ ቤት ቤተክርስትያን ጥዑይ ሕብረተሰብ እዩ ዝህሉ። ኣብቲ ጥዑይ ሃገር ከዓ ጥዑይ ዝኾነ ኣህጉር ይህሉ። ሎሚ እግዚኣብሔር በዚ ነገር ኣና ነንነፍሲ ወከፍ ነንቤት ኧረ ክንደይ ዓብዪ ኣስተዋፅኦ ንገብር ከም ዘለና ክትረድኣ ጎይታ ንስኻ ሓያል ኢኻ። ሎሚ ሓይሊ ክትህበና ንቤትና ዘክም በዚ ነገር ደኺመ በዚ ነገር ዝተሓሊለ ከይንብል ርድኣና። ነፍሲ ወከፍ ሓይሊ ዕጥቃ ኣለና ጎይታ እሙን ነገር ኩሉ ንባርኽ ብነገር ኩሉ ልዕል ነብለካ ኣለና። ጎይታ ኣብዚ በር ፕሮግራማት ኣብ ኩሉ ነገር ማሕበርና ንክብር ጎይታ ትገብር ከመይ ከም ትዓይ ትፈልጥ። ሎሚ ኣብ ወከፍ ተገልግል ነፍሲ ወከፍ ነገር ክህሉ ንዓና ኢልና ብኩሉ ነገር መንፈስካ እታ ነገር ሓይልኻ እግዚኣብሔር ኣብ መዘምራን ብናቶም ዝተዳለውዎ ዘይኮነስ ብናትካ ሓይሊ ኣነ ከምኡ ይኮንኩን ከምኡ ይኮነን ነይሩ ምድላወይ ከምኡ ይኮነን ነይሩ ትብዓተይ ክብሉ እግዚኣብሔር ናትካ ብዘገርም ዝምስከር ትብዓት ክህልዎም ንጸሊ። እግዚኣብሔር ኣቦ ዝትንክፍ ጌርካ ክትጥቀመሎም ንጽሊ ኣለኹ። ሎሚ ኣብ ነፍሲ ወከፍ ኮንካ ዘገርም ነገር ክትገብር ኣብ ልቢ ነፍሲ ወከፍ ዝኸበደና ድርቢ እግዚኣብሔር ኣብ ኩሉ ኣገልግሎታት ኣብቲ ቃል እውን ንስኻ ክትረድኣና ንጸሊ። ሓይሊ ዝቕይር ዝልውጥ ሓይሊ ዘለዎ ቃል ክመፀና ንጸሊ ኣለና። ብኩሉ ነገር እግዚኣብሔር ኣቦ ንዓና ንምዕራይ ዝኾነ ንምዕራይ ቃል ንምቕናዕ ዝኸውን ቃል ክኸውን ኣብ ውሽጥና ኣብ ነፍሲ ወከፍና መንፈስካ ተርቲሩ ክኣትወና ንጸሊ ኣለና። እግዚኣብሔር ቃልካ ሓይሊ ኣለዎ። ቃልካ እግዚኣብሔር ብማንም ኣይቅየር። ቃልካ ኩሉ ግዜ ህያው እዩ እሞ ሎሚ በዚ ነገር እዚ ስለ ትረድኣና ንጸሊ። እግዚኣብሔር ብሓቂ እግዚኣብሔር ስቕ ኣይኮናን ኣይትርእን ኢኻ እስኻ ትልውጥ ትቅይር ኣምላኽ ኢኻ እሞ ተመስገን ንብል ኣለና። እግዚኣብሔር ዓብ ስለ ዝኾንካ ብነገር ኩሉ ንባርኸካ፣ ብነገር ኩሉ ክብሪ ንህበካ። ኣምላኽና ህያው ኢኻ እሞ ፕሮግራምና ንዓኻ ኣሕሊፍ ብኩሉ ነገር ማእከልና ህላውነትካ ስለ ዘይገደፈና ተመስገን።